بسم أبون ولدن منفس قدوسن حدا أملاخ آمين. معلتاو نوابات ربع عصر شمونتي كاتيت كلتشهن عسران شدشتن تكنيو لغزيابير بفرات كالاي تيموثاوس 4 كابرباتي كساب 11 أأذانهم أساحيوهم دقا بتمنيت رأسهم ممهران كيكبو انبر نتطعي تمرتي زي أقسلو زمن كمتسيو وأأذانهم حقي كيسمع عصيوم نابس بصوايات كدهوبيوم نسخاقنا نغزار رسخاتا تنكاق بقزي مكراتنا قبري وانجلاو قبر أقلقلت كافتسم أنس دروك سواء قريب اللهو معالت موتيون بتي حياة سناي قد لتقادي لئي قوياي ودي نتأمنتون حلية دقيم اتغنع فراد زخونا قويتا بتا معالتتي أزهبن أخليل صدقي تنبير اللي يالله إذا نتوم مقهادو زفكرو كلاتهم دايمبر نعيد راح أيكونن قلت إفكا نبايك تمتزق فتن ديماس نزاع على مزيافة وإمو حدا جني ناب تسلنك أون كده كراسكيس ناب غلاتيا تيتوس ناب دلماتيا كدو لوكاس تراي مسيالو ماريكوس نعيو يتقمني إمو تمال أيو مسخا يمتا يعقوب 3 حادة كساب 10 أحواتي زغدد فردي كمن نقبل فليتكم بزحات ممهران أي تخونو كلاتنا ببزح نقرات نسحتين أمو حادة بقالو زي سحت انتلو نسو نبزلو سقو كلاقم زكالو بقوع ساب أيو إنه أب أفراس مأنتي كإزو زنايلنا لقوام نقبرلو مالنا نبزلو سقوامون بوينا نقنعو إنه مراخب دما كندي زعب بيتي كنسانسي ببرتوع نفاس إنا تخبكبا نابت فقاد مراحيز دليو بنشتوس كان إينز غنعا كم دما لسان نشتو أكال كنساس بعبي نقرت مكح إنه نشتو حاو كندي عبي دور زي تندد لسانون حاويا ناي كفأت عالميا إتان ملؤ سبنت اتمرس كفل أكالات نملؤ قعزونا هيوتون اتك أتقليا نجزار إساد ما بجهنم إسات زحررتيا كل علية إنسان أعوافن لمم زبل إنسان بحرن بسبب جزاء تجزيون الله نلسان جنا كابدك سب كجزاء زخل حدب قايل بون نسا زيت عرف أكيتي زقتل حنزي زملاتيا بقى جرنا نقويتان نبون نمرق بقى جرناون نتوم بمثل أملاق التفتقروا سبات نرقم كاب حدا أفسي مرقان مرقمن يواتق أحواتي إزي كمزي كخون أيقبانيو ويس عيلادو كاب حانتا عين ماي طعمن مرير الماي تفلفليا أتو محواتي ومبلسدو فرا أولع تفري كالايو ويس تخلو ويني فرا بلس كمون اتعيلا جو طعم ماي كتفلفل اي كالنيو اما اكلكم لبا من استوعالن منيو نسو بسنا يكايدو بلوهاتن طببن غيرو قبو يري يسوس لبينا في قوكالو جبر حواريات معرف 14 كاب قضي 19 أيهود كاب أنصوكيان كاب إيقونيان مسيهم نتوم هزبي أسدعوهم نبأولوس كا بدار بأمني كتكتوه
ዝሞተ መሲልዎም ከዓ ጎቲቶም ካብታ ከተማ ኣውፅዎ እቶም ደቂ መዛሙርቱ ኣብ ዙርያኡ ደው ምስ በሉ ከዓ ብድድ ኢሉ ናብ ከተማ ኣተወ ንጽብሒቱ ድማ ምስ በርናባስ ናብ ደርቤን ከደ ጳውሎስን በርናባስን ኣብ ደርቤን እናሰበኹ ብዙሓት ደቂ መዛሙርት ገበሩ ናብ ልስጥራንን ናብ ኤቆንዮንን ናብ አንጾኪያ ናይ ጲስድያን ከዓ ተመልሱ ናብ መንግስቲ ኣምላኽ ክንኣቱ ዝግባአና ብብዙሕ ጸበባ እዩ እናበሉ ከዓ ነቶም ደቂ መዛሙርቲ ኣጸናንዕዎም ኣብ እምነቶም ጸኒዖም ክነብሩ ከዓ ኣተባብዕዎም ይቤሎሙ ኢየሱስ ለአርዳኢሁ አሜን አሜን እብለክሙ ከማለው ዘይ ወንጌል ማርቆስ ምዕራፍ 1 ካብ 4 ክሳብ 13 ከምኡ ከዓ ዮሐንስ ኣብ በረኻ እናጥመቐ ንሕድገት ሓጢአት ዝኸውን ጥምቀት ንስሓ እናሰበኸ መጸ ብዘላ ሃገር ይሁዳን ኩሎም ሰብ ኢየሩሳሌምን ናብኡ ይወፁ ብሓጢአቶም እናተናዘዙውን ኣብ ሩባ ዮርዳኖስ ብኡ ይጥመቑ ነበሩ ክዳን ዮሐንስ ከዓ ጾጉር ገመል ዕጣቕ ሕቁኡውን ፍልቅ ነበረ አንበጣን መዓርን ሰንካልን ይምገብ ነበረ ንሱ ከዓ ካባይ ዝብርትዕ ኣነ ደኒነ ንምፍታሕ ስራሕ ሓሳኦኑ ዘይበቅዕ ደድሕረይ ይመጽእ ኣሎ ኣነ ብማይ ኣጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ ኖ ከዓ በቲ ግዜቲ ኢየሱስ ካብ ናዝሬት ናብ ገሊላ መጸ ኣብ ፈለግ ዮርዳኖስ ከዓ ኣብ ዮሐንስ ተጠምቀ ኢየሱስ ካብ ማይ ውፅእ ምስ በለ ብእቡኡ ሰማያት ተኸፍተ ሰማያት ክኸፈታ መንፈስ ቅዱስ ድማ በምሳል ርግቢ ኣብ ልዕሊኡ ክወርድ ከሎ ረአየ ባኣኻ ዝተሓጎስኩ ፍቕሪ ወደይ ንስኻ ኢኻ ዝብል ድምፂ ካብ ሰማያት መጸ ብቕጽበት ከዓ መንፈስ ቅዱስ ናብ ምድረ በዳ ኣውፅኦ ኣብቲ ምድረ በዳ ድማ ብሰይጣን እናተፈተነ 40 መዓልቲ ጸንሐ ምስ ኣራዊት ከዓ ነበረ መላእኽቲ እውን የገልግልዎ ነበሩ برمت فقرخا እንዳተቃጸለ ንቂሑ ይጽበብ ውሽጠይ ከይተሓለለ ስለዚ ትዶንጊ ኣንታ ምልኣት ልበይ ንዘለዓለም ከተዕርፎ ኩልንትናይ ከምቲ ምድረ በዳ ኢየሱስ ልበይ ናፊቁካ ኣሎ መዝሙር ዳዊት 119 ካብ 121 ክሳብ 128 ፍርድን ጽድቅን እገብር ኣለኹ ነቶም ጠቃዕተይ ኣሕሊፍካ ይተሃበኒ ንባርያኻ ብሰናይ ተወሓስ ዕብያት ከጥቁዑኒ ኣይትፍቀደሎም ዓይንተይ ብናፍቆት ምድሓንካን ቃል ጽድቅኻን ሓመቓ ከም ጸጋኻ ንባርያኻ ግበረሉ ስርዓታትካ ከዓ መሃረኒ ኣነ ባርያኻ እየ ምስክራትካ ክፈልጥሲ ኣእምሮ ሃበኒ ሕግኻ ኣፍሪሶም እዮም እሞ እግዚኣብሔር ግብሩ ዝገብረሉ ግዜ እዩ ስለዚ ንትእዛዛትካ ካብ ወርቂ ካብ ጽሩይ ወርቂ ኣብ ሊጸ እፈትዎ ኣለኹ ስለዚ ትእዛዛትካ ዘበለ ኩሉ ቁኑዕ ምዃኑ እቆጽሮ መንገዲ ሓሰት ዘበለ ከዓ እጸልእ ኣለኹ خلخو ክርኢ ንዓኻ ዘሊለ ክትምጠም ክማሞ ቓብ ሕፎኻ ለይቲ ኮነ ቀትሪ እዚ እዩ ባገይ ተሎነ ዓበርቲዑኒ ናፍቆተይ መዝሙረ ዳዊት 119 ካብ 121 ክሳብ 128 ቅኑዕን ሰናይን ዝኾነ እገብር ኣለኹ ንጸላእተይ ኣሕሊፍካ ኣይተሃበኒ ሰናይ ክትገብረለይ ንኣይን ባርያኻ ተዋሓሰኒ
عبيات كتشقونني أيتفقدلهم كتدحننن كتناقفنن بنافقوت الناتسبيخو أعينتي حمقا كم محرت كان أين باريخا سنا يقبر اللي سرعتاتك مهرني أنا باريخاي قالكا غفلتسي أأمرها بني وغزيا بهير حقخا يفرش اللومو قبرخا اتقلت قلو غزيه حجيو نتأذاتك خاوركي وكابشري وركي هبليسي فتو اللخو سلازي تأذاتك نزبل خلو احلو كفاءات نزبل خلو خا اسأل اللخو مزمور داويت 119 كاب فقدي 121 كساب 128 فردن صدقن اغبر ኣለኹ نتوم تقعتي أحليفكا أيتهابني نباريخا بسناي توحسو عبيات كتقعني أيتفقدلهم أعنتي بنافقوت مدحنكان قال صدقخان حمقا كم تقاخا نباريخا قبرلو سرعتاتكا خا مهارني أنا باريخا مسكراتكا كفلسي أأمرو هابني حقخا أفريسوم يوممو اغزيابيهر قبرو زقبرلو جيزيو سلازي نتأذاتكا كوركي كابتوري وركي عبليت فتوو اللخو سلازي تأذاتكا زبالة كلو قنوع مخانو وقصرو مجدي حسو الزبالة خا اتسألقو اللخو كمتي مربدا ننتبتا ما يعرر زبلو ننتبتا ما يعرر زبلو يسوس لبينا في قوكالو كمتي مربدا ننتبتا ما يعرر زبلو ننتبتا ما يعرر زبلو يسوس لبينا في قوكالو ጎይታ ንዓኻ ኩሉ ንዝፈጠርካ ንዘይትርአ ኣምላኽ ብኩሉ እንትናና ነምልኸካ ኣለና ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድመ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርጽ ምስጋናን በኣሉቕ ሰራዊተ መላእኽትን እትመስገን ኢኻ ብኢድ ዘይተፈጠርካ ሕቡኣ ዝፈጠርካ ንጹህን ቅዱስን ዘይትምርመርን ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃኑና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንወፍለና ህዝብኻ ንዓኻ የመስግኑሉ አምላኽ ብርሃን ህይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍስ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብመሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ተቀበል ወልድ ዋህድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓናን ኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውር ዘይብሉ ንጹህ ኣቦ ጻጸን ቁንቁነን ዘይበላሽዎ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መዝገበ ጽልመት ኣልሒቕካ ብፈቓድ ኣቦኻ ኣብራህካልና ካብ መዓሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውጻእካና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና አምላኽ ባዕልኻ ኢኻ ዝቐረብካና
ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ምስ ኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርባሉና ኩሉ ፍጥረት ድማ ብምርዓድን ብመንፈስ ፍርሓትን የመስግነካሉ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ካባና ዘህዳእካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸግዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋኻ እትሕዊ ነቶም ኣብ ጽኑዕ ማእሰርቲ ዘለዉ ከዓ ምስኣቶም እትነብር ካብ ማእሰረ ሞት ዝፈታሕካና ንመሳኪንን ንዝበኽዩን ዝናዝዞም ነቶም ዝጻመዉ ከዓ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣሉና ኣብ ማሕደር ህይወት ምንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዛትካ ከም እንመላለስ ግበረና ኦ ጎይታ ንኹሉ ንናእሽቱን ንዓበይትን ንመማሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለዓለመ ዓለም ኣሜን